ሕድሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ፈውሲ ዝዕቅኑ፣ ንቄናን ደጊፎም ንቕኑዕ ዘቕንኑ፣ ቀደም እዩ ዝፈልጦም ቆርበት ከይተኸድኑ። ንሪመይ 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 እንተ ኢሉ፣ ንሪመይ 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 እንተ ኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ፣ እዚ ህዝቢ ሓንቲ እያ ቃሉ፣ ጽኑዕ ቃሉ፣ ዘይቅየር ቃሉ። ሻላማላ የለን ሻላማላ፣ በዛ ሃገር የለን ሻላማላ። ሻላማላ የለን ሻላማላ፣ በዛ ሃገር የለን። of Africa have escalated after landlocked Ethiopia signed an agreement with Somalia's breakaway region, Somaliland, which will give it access to the sea. Mogadishu has blasted the agreement as illegitimate and has appealed for international support. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ኣዝዩ ኣገዳሲ ሓበሬታ ሒዘልኩም ቀሪበ ኣለኹ። ዕምቆት ዘለዎ ሓበሬታ ብዛዕባ ቀርኒ ኣፍሪቃ። ድሮ እቲ ኩነታት ናይ ኣብ ቀርኒ ኣፍሪቃ ዝካየድ ዘሎ ኣብ መንጎ ኢትዮጵያን ሶማልያን ብፍሉይ ድማ፣ ብዓብዩ ግን ሱዳን፣ ኤርትራ፣ ግብፂ ብምሉእ ነቲ ጂኦፖለቲካ ናይቲ ቀርኒ ኣፍሪቃ ተንኪፉ ዘሎ ኣርእስቲ ሜይንስትሪም ሚድያ ወይ ከዓ ማዕከናት ዜና ናይ ዓለም ብዕምቆት ክዛረባሉን ብዛዕባኡ ክትንትናን ብዙሕ ግዜ ሂባኦ ኣለዋ። እዚ ድማ ነቲ ኣብ ቀይሕ ባሕሪ ዘሎ ዞባ ዛዕባ ጥራይ ከይኮነ፣ ሕጂ ድማ ብዓብዩ ቀርኒ ኣፍሪካ ዓቢ ኣተኩሮ ረኺቡ ኣሎ። ስለዚ ኣብዚ ብዝተፈላለየ መንገዲ፣ ብፍላይ ምስ መገሻ ናይ ፕሬዚደንት ናይ ሶማልያ ናብ ግብፂ፣ ናብ ቀጠር፣ ምስ ብዙሓት ማዕከናት ዜና ርክብ ኣብ ዝገበሮ፣ ኣብ ዩኤን፣ ናይ ዩኤን እውን ሓበሬታ መፂኡ ኣሎ። ወኪል ናይ ዩኤን ወይ ከዓ ሰክረታሪ ናይ ዩኤን ሓበሬታ ሂቡ ኣሎ ብዛዕባ እዚ ኩነታት። ፕሬዚደንት ናይ ሶማሊላንድ ብዛዕባ እቲ ውዕል ተዛሪቡ ኣሎ። ፕሬዚደንት ናይ ሶማልያ ምስ ዓበይቲ ማዕከናት ዜና ኢንተርቪው ዝገበሮ ሓበሬታ ሒዘልኩም ቀሪበ ኣለኹ። ካልኦት ተንተንቲ ናይቲ ፖለቲካ ዝገበርዎ ኩነታት ድማ ብዕምቆት ክንሪኦ ኢና። መጀመርያ በዚኣ እሞ ንጀምር። ኣብ ሌተስት ናቱ ኣካይዳ ዝነበረ ኣብ ቀጠር ከመይ ይመስል? President Doctor Hassan Sheikh Mohamud has on Tuesday held a meeting with ቅድሚ ነዚ ምግባርና ኩሉ ግዜ ነዛ ቪድዮ ትርእይዋ ተለኹም ላይክ ብምሃብ ነዚ ቻነል ተሓገዝኩም ጽቡቕ ነገር ትገብሩ፣ ናብ ካልኦት ድማ ይበጽሕ። ስለዚ ላይክ ምግባር ከም ምስጋና ናይዛ ቻነል ጌርኩም ውሰድዋ። Thank you. the Emir of Qatar, His Excellency Tamim bin Hamad. The meeting in Qatar's capital of Doha discussed various issues, including strengthening the existing bilateral relations between the two brotherly countries and issues of mutual interest to both sides. The two officials also deliberated on bolstering the Qatar support to Somalia, primarily in the security and economic sectors. So ከምዚ ትሪእዎ ዘለኹም ፕሬዚደንት ናይ ሶማልያ ምስ ንጉስ ናይ ቀጠር ተራኺቦም ብዛዕባ ዘሎ ኩነታት ከምኡ እውን ዝምድና ናይ ክልቲአን ሃገራት ብዕምቆት ንኽዝትይሉ ዕድል ከፊቱ ማለት እዩ። በዚ ኩነታት እዚ እንተስ ንሕማቕ እንተስ ንጽቡቕ ሶማልያ ዓቢ ኣተኩሮ ናይ ዓለም ንኽትረክብ ዝገብራ ዘሎ ኩነታት እዩ ዝኸውን ዘሎ። እዚ ድማ ነቲ ሃገረ ሶማልያ ኣብ ምህናጽ፣ ነቲ ሃገረ ሶማልያ ብጸጥታ፣ ብቁጠባ፣ ብኻልእ ኣብ ምህናጽ ዓቢ ኣገዳስነት ዘለዎ ክስተት ኮይኑ ይስምዓኒ ኣሎ። ኢትዮጵያ፣ ኣቢ ዝገብሮ ዘሎ ኣካይዳ ነተን ካልኦት ኣብቲ ጎደባ ዘለዋ ሃገራት ክጎድአን ይኽእል እንድዩ፣ ግን ብግምጣሉ ተሪኻያ ድማ እተን ሃገራት ንክሓብራ። ንኤርትራ እንተርኢና ትማሊ ንኤርትራ ቀይሕ ባሕሪ ዶ ገለ ዶ ክብል ምስ ጀመረ ህዝቢ ኤርትራ ኣብ ሓደ መስመር ንክመጽእ ዓቢ ድፍኢት ገይሩሉ። ፋሕፋሕ ኢሉ ነይሩ ማለት ኣይኮነን፣ ግን ብሓፈሻ ሓደ ናይ ወጻኢ ጸላኢ ኣብ እንታይ እዩ ዝሓስብ ዘሎ? ነቲ ውሽጣዊ ጸገማቱ ናይ ደገ ጸላኢ ኣምጺኡ ክሕብሮ እዩ ዝፍትን ዘሎ። እቲ ጸገም ናይ ኢትዮጵያ ግን ናይ ደገ ጸላእቲ ዝረኣዩ ስለ ዘየለዉ፣ ኤርትራ ክወረኩም እየ ኣይበለቶምን። ክንወርር ኢና ንዑ ምሳይ ኩኑ እዩ ዝብሎም ዘሎ። እቲ ህዝቢ ድማ ኣብ ውሽጣዊ ጸገም ኣብ ትግራይ መዓት ሞትን ህልቂትን ዝነበረ ውግእ ኣብ ኣምሓራ ኣብ ኦሮሞ ንዘለዎ ናይ ደገ ወራር ተወሳኺ ከተምጽኣሉ ከለኻ ብፍጹም ክቕበለካ ዘይክእል ዘይኮነስ ኣንጻርካ እዩ ደው ዝብል። በንጻሩ እቲ ግምጣል ናቱ ረኣይዎ። እተን ካልኦት ሃገራት ንኤርትራ ክወራ እየ፣ ባሕሪ ክወስድ እየ ገለ ክብል ከሎ ህዝቢ ኤርትራ እንታይ ይስምዖ? ኦ፣ ሓደ ዓቢ ጸላኢ መጺእና ኣሎ። ውሽጣዊ ጸገምና ደሓር ነርክበሉ። መጀመርያ ሃገርና ከነውሕስ ክንክእል ኣለና ዝብል ይመጾም። ሶማል ድማ ልክዕ ከምኡ ሎሚ። ሱዳን ከምኡ፣ ኬንያ ከምኡ፣ ጅቡቲ ከምኡ፣ ኩላቶም እቶም ኣብቲ ጎደቦ ዘለዉ ሃገራት እዚኣ ገባቲት ሃገር ቅድሚ ሕጂ ከዓ ኩላቶም ስምብራት ስለ ዘለዎም፣ ሶማልያ እንተኾነ ዓቢ ስምብራት ኣለዎም፣ ኤርትራ እንተኾነ ልዕሊ ማንም ካብዛ ሃገር ኢትዮጵያ ትበሃል ብዙሕ ስምብራት ስለ ዘለዋ፣ ካብዛ ሃገር እዚኣ ስግኣት ክመፅኦም ከም ዝኽእል ግምት ኣይመስሎምን እዩ። ብልክዕ ክመፅእ ከም ዝኽእል ንፈልጥ ስለ ዝኾንና ነተን ሃገራት ሓደ ንክኾና ፍልልያቶም ኣፅቢቦም ድማ ኣብቲ ሃገር ንኸተኩሩ ይገብሮም ኣሎ። ልክዕ ንሶማል ድማ ከምዚ ዓይነት ዕድል ፈጢሩሎም። ሕጂ ረእይዎ ኣብዚ ኩነታት እዚ እንታይ እንታይ የጋጥም ኣሎ። Dr. Hassan Sheikh Mohamud later attended the graduation ceremony of the 11th batch of the cadets of Al Zaim Mohammed bin Abdullahi Al Attiyah Air Academy, where Somali Air Force officials graduated alongside Qatar and Jordanian officials. So ከምዚ ንሪኦ ዘለና ኣብቲ ኣጋጣሚ ቀጠር ንሶማልያ ብምንታይ ትሕግዛ ኣላ? ሓይሊ ኣየር ኣብ ምስልጣን። ቀጠር ኤርዌይስ ዓብዪ ኤርላይንስ ዘለዋ፣ ኣብ ሓይሊ ኣየር ድማ ዓቢ ኣተኩሮ ዘለዋ፣ ኣሜሪካ ድማ ዓበይቲ በይዝ ዘለዋ ሃገር። ስለዚ ዓቕሚ ገንዘብ ዘለዋ፣ ከምኡ ድማ ኢንተሌክቹዋል ቤት ትምህርትታት ሃኒፃ ንብዙሓት ክብታት ትብደላ፣ ንሶማል ኤር ፎርስ ናታ ምህናፅ ዓበይቲ ካደት ወይ ከዓ ናይ ሓይሊ ኣየር ክኢላታት ኣብ ምስልጣን ትሕግዞም ነይራ። በዚ ኣጋጣሚ ድማ ተመሪቖም። ኣብ ግብፂ ወተሃደራዊ ሓይሊ ትሃንፅ ኣላ። ኣብ ኤርትራ ብኣጋር ክዋጋእ ዝኽእል፣ ኣብ ባሕሪ ብትኽክል ክዋጋእ ዝኽእል፣ ከምኡ እውን ኣብ ምድሪ ብኩሉ መንገዲ ሰራዊት ኣብ ምህናፅ ድማ ኣብ ኤርትራ ብዙሕ ግዜ ስልጠና ገይሮም ኣለዉ። ስለዚ ሶማልያ ሃገራ ንምውሓስ፣ ፀጥታኣ ንምውሓስ፣ ሃገራ ከም ሃገር ንምቋም ብዙሕ ደገፍ ይግበረላ ኣሎ። እዚ ኢትዮጵያ ኣንቂዳቶ ዘላ ድማ ዝለዓለ ደገፍ ንክትረክብ ይገብራ ኣሎ። ሕጂ ፕሬዚደንት ናይ ሶማልያ ብቐጥታ ምስ ሚድያ ኮይኑ ዝገበሮ ኢንተርቪው ክንርኢ ኢና። The ceremony was also attended by a number of Egypt, which has its own long-running dispute with Ethiopia over the Nile River, said it won't hesitate to act in support of Mogadishu. Egypt's President Abdel Fattah el-Sisi had a tough warning for Ethiopia. So ሕጂ ፕሬዚደንት ናይ ሶማልያ ኣብ ቀጠር ኣብ ፀንሓሉ ምስ ኣልጀዚራ ዋን ቱ ዋን ኮፍ ኢሉ ነይሩ። ኣብ ግብፂ ኣብ ፀንሓሉ ዝገበሮ ኣገዳሲ፣ ከምኡ እውን ብዩናይትድ ኔሽንስ ዝተገበረ ንኩሉ እናረኣና ክንከይድ ኢና። ላይክ ግበሩ። ንቀፅል። ሕጂ this is very very ውሽጢ ዝኣተወ ኮንቨርሴሽን ኢና ክንርኢ፣ ንብሙሉእ እቲ ዞባ ድማ ኣገዳስነት ኣለዎ። To the Federal Republic of Somalia, Hassan Sheikh Mohamud. Thank you very much for being with us, sir. We have plenty of questions for you, starting with this one. You've called Ethiopia an enemy. You have recalled your ambassador in Ethiopia. You have ruled out mediation with Addis unless they pull the plug on this deal. So how do you expect this crisis to be resolved then? Well, first of all, thank you for having me here. And then, እታ ሕቶ መጀመርያ እንታይ ኢልዎ ኣሎ? ንኢትዮጵያ በዚ ኣጋጢሙ ዘሎ ኩነታት ከም ፀላኢ ርኢኹማ፣ ኣምባሳደርኩም ስሒብኩም፣ ኣብ ዓብዪ ወጥሪ ድማ ትርከቡ። እዚ ኩነታት እዚ ብኸመይ ክፍታሕ ይኽእል ኢልካ ትግምት ይብሎ ኣሎ። It was not Somalia who created this problem. Ethiopia has created this problem. They are the ones who initiated claiming that they will take and annex part of Somalia to their country. But they don't say they're annexing. They say it's a commercial deal. No, no, it is not. Ethiopia has commercial interests in Somalia. Yes, in Berbera, they use Berbera port, and they have a stake of 19% even, and the ownership of the service of Berbera. And the place where they are now saying is just a few kilometers away, few hundred kilometers away from Berbera. There is no need for that. Whatever it is, let us assume that they need another port. And this is what we have been discussing for a couple of months ago. The issue is not will Ethiopia access to this. So ኣብዚኣ ስምዕዎ እንታይ ይብሎ ኣሎ። ኣብ መጀመርያ ከመይ ጌርኩም ክትፈትሕዎ ትኽእሉ ምስ በሎ፣ ንሕና ኣይኮና ነዚ ክንፈትሖ፣ ዝያዳ እቲ ናይ ኢትዮጵያ መንግስቲ ንሱ ስለ ዝጀመሮ እቲ ፀገም ንሱ እዩ ንምፍትሑ ዝያዳ ተበግሶ ክወስድ ዘሎ። እዚ ክበሃል ከሎ ንሳቶም ንመሬትና ክጎብጡ ይፍትኑ ኣለዉ። ኖ፣ ክጎብጡ እኮ ይፈትኑ ንብሎ ኣሎ። ብትኽክል ኢትዮጵያ ኣብ በርበራ 19% ኣብቲ ወደብ ናይ ምህናፅ ኣትያ ነይራ። ኣይተዛረብናን ንሕና። ስለምንታይ? ናይ ቢዝነስ ወይ ከዓ ናይ ኮመርሻል ናይ ንግዲ ርክብ ስለ ዝኾነ፣ ሶማሊላንድ ድማ ናይ ቢዝነስ ርክብ ንክትገብር ምስ UAE ድዩ ምስ ኢትዮጵያ ፀገም የብሉን። ሕጂ ክትገብሮ ትፍትን ዘላ ግን ንሓደ መሬት ሰራዊታ ንኸተቐምጥ፣ ንሱ ጥራይ ዘይኮነ ከም ግብረ መልሲ ድማ ንሃገር ክትቅበላ፣ ተቐባልነት ከም ሃገር ንክትቆፅራ። ስለዚ ሶማሊላንድ ንክትንፀል ኣበርክቶ ንክትገብር መሬት ናይ ሶማልያ ድማ ክትገብጥ እያ ትፍትን ዘላ። እዚ እቲ ትኽክል እናበለ ረእይዎ። ሕጂ እቲ ኣልጀዚራ፣ እቲ ኣዘራርባ ናይ ኣልጀዚራ ናቱ ነንበይኒ። The sea. They are free to access throughout Somalia. Where? In everywhere in Somalia. But the question is how? How do they want to access the sea? By annexing part of Somalia and changing the borders of Somalia? This is what's going on right now. It is not a commercial. It is an annexation of territory. So as you know, Ethiopia says it's not annexation. They say it's also not a formal recognition of the sovereignty of Somaliland. They say it is a commercial deal. And I just want to remind our viewers of what this potential deal is. The memorandum of understanding between Ethiopia and Somaliland is that they would ኢትዮጵያ ኣይበለትን እናበለ ክምጉት ዝፍትን ዘሎ፣ ጥራይ ንቢዝነስ ዕላማ ከም ዝጥቀምሉ ዘሎ፣ ተን ዝጥቀመለን ዘለዎ ቃላት ድማ እቲ ዘገርም ክፋል ኤግዛክትሊ እቲ ሚድያ፣ ሜይንስትሪም ሚድያ ንኢትዮጵያ ንምሽፋን ዝጥቀምሉ ቃላት እዩ። ዋላ እኳ ብንጹር ንሶማሊላንድ ክቕበልዋ ምዃኖም ከም ሃገር ክትከውን ዝግባኣ እንተኾነ፣ ብተደጋጋሚ እውን ሶማሊላንድ ነዊሕ ዝጸንሐት እያ፣ ሃገር ክትከውን ኣለዋ፣ ኢትዮጵያ፣ ሶማልያ እዛ ጣፋሽ ነብሳ ከማን ዘይከኣል እናበሉ ፖለቲከኛታት ናይ ኢትዮጵያን ካድረታት ናቶምን ክጸርፍዋ እናበዓሉ ንሶማልያ፣ እዚኦም ግን መጺኦም ኖ ኖ ኖ ኢትዮጵያ እኮ ከምኡ ይበለትን እናበሉ ንሰብ ክእምኑ ይፍትኑ ኣለዉ። ስምዕዎ ሕጂ፣ ብጣዕሚ እዩ ዘገርም። military port as well. What is the part of that that angers Somalia? First of all, Somalia is an independent and sovereign state. When such deals are taking place, it is the federal government of Somalia who has a legitimate right this thing to be discussed, not a breakaway or not a region of Somalia at all. And above all, commercial and military base mixed together and doing one thing, that's one. The other thing, if it is a 20-kilometer strip of land in the coast only, how that strip of land and how that port is going to be connected to Ethiopia? So እንታይ እዩ ዝብል ዘሎ? ብሓፈሻ እቲ ሕቶ ንኮመርሻል ወይ ከዓ ንቢዝነስ ዝዓለመ ወደባዊ ኣጠቓቕማ እዩ እዮም ዝብሉ ዘለዉ ምስ በለ ነው። መጀመርያ እቲ ንዑ ክትገብር ቀደም እውን ነይርዋ እዩ ስምምዕ ንክትጥቀም፣ ኣብኡ ይኮነ ነይሩ እቲ ፀገም። ሕጂ ትገብሮ ዘላ ድማ ኮመርሻል ፕላስ ሚሊታሪ ቤዝ ክልቲኡ ናይ ኣክሰስ ወደባዊ ጥቕሚ ከምኡ ድማ ወታደራዊ ቤዝ ማለት ካልእ ከዓ እንድሕር 20 ኪሎ ሜትር ክትባ ኮይና ነዚ 20 ኪሎ ሜትር ከመይ ገይራ ምስ ኢትዮጵያ ከተራኽቦ? ስለዚ ነቲ ላይን መስመር እውን ክትወስድ እያ ማለት እዩ። ስለዚ ብቐጥታ እዚ ክፋል እዚ፣ እዚ ወደብ ናታ ፕላስ እቲ መንገዲ ንሶማልያ ንኢትዮጵያ ሲ ትውንኖላ ማለት እዩ። ኣኔክስ ትገብረላ፣ ናታ ተሪቶሪ ናታ ግዝኣት ትገብረላ። እዚ ድማ ቅቡል ኣይኮነን። ዝኾነ ከምዚ ዓይነት ስምምዕ ድማ ኣፍ ደገ ባሕሪ ድዩ ገለ ድማ ምስ ፈደራላዊ መንግስቲ ኣብ መቓድሾ እዩ ክግበር ዘለዎ እምበር ምስ ሓደ ዞባ ናይ ሶማልያ ኣብ ሶማሊላንድ ኣብ ካልእ ክግበር ኣይግባኣን እናበለ ይምጉት ኣሎ ማለት እዩ። By passing through Somalia, that's another one. The other one, it is in public domain. Ethiopia said we do this in exchange of recognition. We recognize Somaliland. That's a public and that's official. And if they said, they didn't say it only one time. The prime minister said, the minister of foreign affairs said, the national security advisor said, many other leaders in Ethiopia said. So the recognition is there. But they, I'm sorry, but they have walked that all the way back, Somalia has. They have said this is not an official recognition of the sovereignty of Somaliland. We don't have that yet. It's you who have that. No, they put it on Twitter. No, the Twitter is not the way to communicate between states. Have you spoken to the Ethiopian prime minister? No. Why not? Why do I speak? Because he's taking part of my country and he's claiming we are not equal partners. When he said, "I do not recognize Somalia." So ኣብዚኣ ረእይዋ እታ ዘረባ ብትኽክል። መጀመርያ እቲ ጋዜጠኛ ካበየናይ ዓለም እዩ መፂኡ ኣይፈልጥን እየ። መራሕቲ ናይ ኢትዮጵያ ብተደጋጋሚ ኣፍ ደገ ባሕሪ ክወስዱ ምዃኖም ንሶማሊላንድ ክቕበልዋ ምዃኖም ብዝተፈላለየ መንገዲ ክዛረቡ ሰሚዕናዮም ኢና። ስለዚ ሶማሊ ዋላ ሚኒስተራት ዝኣኽሉ እውን ኣብ ትዊተር ፅሒፎም እዮም፣ ሬኮግናይዝ እንተጌርናዮ ኣፍ ደገ ባሕሪ ክንረክብ ኢና። ምክንያቱ ሬኮግኒሽን ካረንሲ እዩ ወይ ከም ተቐባልነት ምሃብ ከም ዋጋ ገንዘብ እዩ ንበዓል ሕሰብዎ ኢሎም ንሶማሊላንድ እውን ከረድኡ ዝፈተኑሉ ግዜ ነይሩ። ስለዚ እዚ ኩነታት ከምዚ ኢሉ ከሎ ንሳቶም ግን ኣብ ትዊተር ፅሒፎም እዮም ነታ ሶማሊላንድ ከም ሃገር ክንቅበላ ኣይኮናን ዝብል መግለፂ ሂቦም እዮም ክብሎ ከሎ ምስ በሎ ኖ ከምኡ ዝብል ሓበሬታ ንስኻ ኢኻ ትብል ዘለኻ እምበር ንሕና ኣይሰማዕናን። ኣብ ትዊተር እኮ ፅሒፎም እዮም ከምኡ ኢሉ። ብትዊተር ኣይኮና ንዘራረብ፣ ብቐጥታ ኢና ንዘራረብ። ስለዚ መንግስቲ ኣገባብ ኣለዎ። ኣብ ትዊተር እንታይ ፅሒፎም ርኢና ኣይኮናን ፖሊሲ ነውፅእ። ትኽክልካ ንመንግስቲ እንድሕር ኮይንካ። ስለዚ እሞ ብኸመይ ክትፈትሖ ትደሊ ኣለኻ ንዝብል ሕቶ ድማ ብትኽክል ኣቢ እዩ ንዓና ጥሒሱ ንዓና ንዒቑ ዝገብር ዘሎ። ስለዚ ኣቢ እዩ ነዚ ኩነታት እዚ ክዕርዮን ከስተኻኽሎን ትኽክለኛ ቋንቋ ተጠቂሙ ክዕርዮ ዘለዎ እናበለ ይመጉት ኣሎ። ስለዚ ኣነ ብናተይ ርድኢት ናይ ሶማልያ ፕሬዚደንት ትኽክለኛ ሓበሬታ ሒዙ ዝዛረብ ዘሎ ኮይኑ ይስምዓኒ። I recognize Somaliland, which was part of Somalia. Who am I talking to? He's talking to Somaliland. How does this get resolved if there's no communication between you and Ethiopia? He has to. You know, Somalia has not initiated this problem. It's Ethiopia has initiated. The ball is in their court. They have to open the means of the conducive environment to communicate and to negotiate and to dialogue. It is up to them. It's not us. So what do you say to Ethiopia? I would like to say, Ethiopia, we are neighbors. We are not neighbors by choice. We have a history, long, long history, known. And this thing has not happened in the last more than 1,000 years that Somalia and Ethiopia was living together as people. We have some difficult histories, but I'm not going back to that history, which is difficult. But now, in the 21st century, let the Ethiopia recognizes the sovereignty, the territorial integrity, and the political independence of Somalia, the Federal Republic. So እንታይ ይብል ኣሎ? እንድሕሪ ክልቲኦም ክትዘራረቡ ዘይትኽእሉ ተኮይንኩም ብኸመይ ክትፈትሕዎ ኢኹም ነዚ ፀገም እዚ ንዝብል፣ መጀመርያ ሶማልያ ኣነ ንኢትዮጵያ ክብለ ዝኽእል ኢትዮጵያ ነቲ ኩነታት ነቲ ጀሚሮሞ ዘለዉ ዕንደራ ክኣልይዎ ዘለዎም ዝዓይነቱ እዩ። እሱ ድማ ንሕናን ኢትዮጵያን ሶማልያን ጎረባብቲ እየን፣ ብምርጫና ድማ ኣይኮነ ተፈጥሮና እዩ እዚ ኢሉ። ብዙሕ ታሪክ ኣለና፣ ሕማቕ ታሪክ እውን ኣለና፣ ናብኡ ክምለስ ኣይደልን እየ። ስለዚ ንዓመታት ዝቐፀለ ታሪክ ከለና ኣፍ ደገ ባሕሪ ብኡ ይነበሮምን ሃንደበት ኣብ 21 ክፍለ ዘበን መፂኦም ኣፍ ደገ ባሕሪ ብከምዚ መንገዲ ክወስዱ ምፍታኖም ፅቡቕ ኣይኮነን። ስለዚ ኢትዮጵያ ከም ጎረቤትና መጠን ልኡላውነትና፣ ናፅነትና ከምኡውን ግዝኣታዊ ዶብና ከተኸብር ይግባእ። እዚኣ እታ ቀዳመይቲ ነጥቢ እያ፣ ንጉርብትናና ኣገዳሲት ነጥቢ እናበለ ይዛረብ ኣሎ። Of Somalia. Then we are two partners. We can negotiate everything. Ethiopia can have access. They can have deals with us, everything. But not the way they are. እዚኣ ዝብላ ዘሎ ክምለሳ ኢና፣ ምክንያቱ ኣገደስቲ ነጥብታት ስለ ዘለዋ ኣብዚኣ። ሓደ UN ኣብዛ ጉዳይ እዚኣ እንታይ ተዛሪቡለን ቀነ ናይ UN ሰክረታሪ ተሓቲቱ ነይሩ ብዛዕባ እዛ ጉዳይ። ስለምንታይ እዩ ከ ዝሕቶ ዘሎ? ኣቐዲማ ሓንቲ ሰብ ንUN እንታይ ተራ ክፃወት ይኽእል ንዝብል ብዙሕ ኣዘራቢ ኩነታት ኣሎ ኣብዚ ኩነታት እዚ። Always guided by our principles. And our principles are related to the unity, the sovereignty, and the territorial independence of countries, including Somalia. So እንታይ ይብል ኣሎ? UN ኩሉ ግዜ ሕጊ ኣለዎ። ኣብ ጉዳይ ናይ ኤርትራ፣ ኣብ ጉዳይ ናይ፣ ሶሪ፣ ኣብ ጉዳይ ናይ ሶማልያን ኢትዮጵያን እንታይ መርገፂ ኣለዎ፣ መርገፂ ኣለኩም ምስ በለቶ፣ ኩሉ ግዜ ኣካይዳ ኣለና፣ መትከላት ኣለና። እቲ መትከላትና ድማ ንፁር እዩ። ልኡላውነት፣ ግዛታዊ ዶባት ናይ ሃገራት ክጠሓዞ ይብሉ፣ ክኽበር ዘለዎ ኩነታት እዩ። ስለዚ ኣብኡ ንዑ ኢና ክነኽብር ንኽእል እናበለ ነቲ ዓለም ምሉእ ዝብሎ ዘሎ መሊሱ ብቓላቱ ቅድሚ ሕጂ እውን ኢሎሞ ነይሮም፣ ሕጂ እውን የድምቕዎ ኣሎ ማለት። And we hope that through dialogue it will be possible to overcome the present situation. Secretary General. Secretary General, Tina Smolak from A. So ኣብዚኣ ኣነፅር ኣቢልዋ ኣሎ። እቲ ፀገም ዘሎ ግን ኣበይ እዩ ዘሎ ንዝብል ኣብዚኣ ራዩ ሕጂ። ኣብዚኣ ራዩ፣ ኣቢሲ ከመይ ገይሩ ንUN ክፃወተሉ፣ ነቲ ጌም ናይ UN ክፃወት ዝፍትን ዘሎ በዚኣ ስምዕዋ። Will you go to the Security Council? Yes, of course, we already have sent a letter to the UN Security Council to look the matter into it, because this is a very serious matter and it has a global security effect, not only the region of Horn of Africa and the continent of Africa, but it has a global effect. You know how the Red Sea region is sensitive to global security and the global economy as well. This concern is about the Red Sea. It's not easy. Yes. So እንታይ እዩ ዝበሃል ዘሎ መሲልኩም ኣብዚ? እቲ ኩነታት ኣብ Security Council ከ ኮንታክት ወሲድኩም ዲኹም ኢላ ሓቲታቶ ማለት እዩ። ስለዚ Security Council ማለት እቲ ቀንዲ ወሳኒ ክፋል ናይ UN ማለት እዩ። እወ፣ ፅሑፍ ሰዲድና ኣለና፣ እዚ ጉዳይ ናይ ኢትዮጵያ ትገብሮ ዘላ ብዕቱብ ክርእዩሉ ከም ዘለዎን እቶም መጠንቀቕታ ክህቡ ዝኽእሉ፣ እገዳ ክገብሩ ዝኽእሉ Security Council ናይ UN እዩ። እንተኾነ ኣቢ ብመንገዲ ናይ ፈረንሳ፣ ፈረንሳ ከዓ ኣቦ ወንበር ናይቲ Security Council ዘላ ንሳ እያ። ስለዚ ብመንገዲ ናይ ፈረንሳ ገይሮም ነቲ ኩነታት ናይ ኢትዮጵያ ትገብሮ ዘላ ኣብ Security Council ንኸይበፅሕ ተዓፅዎ ከም ዘላ ይንገር ኣሎ። ፈረንሳ ድማ ትተሓባበራ ከም ዘላ ማክሮን። እዚ ከዓ ስለምንታይ እዩ? ፈረንሳ ነቲ ሓይሊ ባሕሪ ናይ ኢትዮጵያ ከምኡ ድማ መራኽብ ኩናት ናይ ኢትዮጵያ ክሸጠላን ከተሰልጥናን ተሰማሚዓ ስለ ዘላ፣ ረብሓ ስለ ዘለዎም ነቲ ኩነታት እቲ ናብ Security Council ከይኸይድ ይዓግትዎ ኣለዉ። እዚ ካብ ተደጋጋሚ ንሪኦ ዘለና ኢና። ገይም ናይ ኢትዮጵያ ኩሉ ግዜ ነቲ UN መሳርሒ ናታ፣ ነቲ ኢጋድ መሳርሒ ናታ፣ ኣፍሪቃዊ ሕብረት መሳርሒ ናታ። ኢትዮጵያ ግን ክሳዕ ክንዱ ሓያል ስለ ዝኾነት ኣይኮነትን። ኢትዮጵያ መጋበርያ ወይ ድማ ናይቶም ሓያላን ሃገራት መጋበሪት ስለ ዝኾነት፣ ካብ ቀደም ከምኡ ስለ ዝኾነ፣ ብመንገዲ ኢትዮጵያ ገይሮም ኣጀንዶም ስለ ዘሳልጡ፣ ብምሉእ ብድሕሪ መጋረጃ ይዓፅውኻ ማለት እዩ። ስለዚ ዋላ እኳ ይፍትኑ እንተለዉ፣ ሶማልያ ኩሉ እቲ ትኽክለኛ መንገዲ ክኸድዎ ይፍትኑ እንተለዉ፣ እቲ መንገዲ ግን ቀሊል ከም ዘይኮነ ትሪእዎ ዘለኹም። ፈረንሳ ምስ ኢትዮጵያ ብዙሕ ዝምድናታት ክትገብር ብቢዝነስ፣ ከምኡ ድማ ብፍላይ ኣብቲ ሓይሊ ባሕሪ ኢድ ክህልዎም ስለ ዝደልዩ ዘለዉ፣ ከምኡ እውን ዓዲ እንግሊዝ ኣብቲ ኣጀንዳ ናይ ሶማሊላንድ ክሳዕ ክንደይ ይፃወቱ ኣለዉ። ዓዲ እንግሊዝ ድማ ኣብ Security Council permanent member እያ፣ veto power ዘለዋ እያ። ስለዚ ዓዲ እንግሊዝ ነታ ሶማሊላንድ ንክትንፀል፣ ምክንያቱ ኣብቲ ወደብ ናይ በርበራ ረብሓ ኣለዎም፣ ኣብቲ ነዳዲ ናይቲ ኣብኡ ተረኪቡ ዘለውን ረብሓ ኣለዎም። ብዙሕ ረብሓታት ስለ ንርኢ ዘለና፣ ሶማልያ ዋላ እኳ ኣብቲ ዞባ ብግብፂ ከምኡ እውን ብቀጠር፣ ብቱርኪ፣ ሕጂ ፅንሕ ኢልና ክንሪኦ ኢና ናይ ቱርኪ ብዙሕ ደገፍ እንተለዋ፣ ብትኽክል ድማ ከድምዑ ዝኽእሉ ደገፍ እንተለዋ፣ ኤርትራ እውን ብዓቕማ ኣብ ጎኖም እንተላ፣ እቲ ጎረባብቲ ብምሉእ እውን ንዓይ ይድግፍ እንተሎ፣ እቶም ምዕራባውያን ሃገራት ግን ንኢትዮጵያ ብድሕሪ መጋረጃ ክከላኸሉላ ከም ዝኽእሉ ዘረጋግፅ ኣሎ፣ ኩነታት ኣሎ። ኣብዚኣ ኩነታት ግን ሓንቲ ነገር ክገልፀልኩም ደልየ ዘለኹ፣ ኣብዚኣ ሓንቲ ቪድዮ ረኺበ ነይረ፣ ክሳብ ክንደይ ዘገርም ምዃኑ። ምናልባት ነዚኣ ክልቲኦም ከዓ፣ ክልተ መራሒ ናይ ሶማሊላንድን ናይ ሶማልያን ዝተዛረብዎ ክንሰምዕ ኢና ሕጂ። ከም ወትሩ ግን ላይክ ግበሩ፣ ፕሊዝ ሰፖርት ግበሩ። Ethiopia has been claiming that we need an access to the sea. That's not true. No one has denied access to the sea. But the question is how? How you want to access to the sea? That's the question. By forcefully, as the Prime Minister Abiy has said more than a number of times. ኢትዮጵያ ኣፍ ደገ ባሕሪ ይደልዩ እዮም፣ ንደሊ ኣለና እዮም ዝብሉ ዘለዉ። ኣፍ ደገ ባሕሪ ግን ፀገም ኣይኮነን ይብሎም ኣሎ። ኣፍ ደገ ባሕሪ ዝኽልክሎም ሓይሊ የለን። እቲ ሕቶ ዘሎ ብኸመይ መንገዲ ንኣፍ ደገ ባሕሪ? ከምቲ ፕራይም ሚኒስተር ብ10 ግዜ ብሓይሊ፣ ብሰላማዊ መንገዲ ተዘይረኺብና ብሓይሊ እናበልካ እናፈራራህካ ድዩ? ኣብዚኣ ድማ ብተደጋጋሚ ዘምፅዋ ዘለዉ ሓንቲ ሓበሬታ ከምፃልኩም እየ። ድሓን ነዚኣ እናሰማዕኩም ፅኑ። Repeatedly, we will access to the sea peacefully or forcefully. Yes. So the question, Ethiopia can access to the sea through Sudan, through Eritrea, through Djibouti, through Somalia, through Kenya, as they wish. But the question is how. I came from Uganda yesterday, where the IGAD meeting and the Non-Aligned Movement meeting. Uganda is a land. Assab was a free port. Massawa was a free port to Ethiopia. This was declared early in 1991. We believe these ports should be free not only for Ethiopia, for everybody else who wants to use them. That's our policy. Rwanda, Somalia joined the East African Community. There are eight countries in East Africa. It's not a problem of So እዚኣ ቪድዮ እዚኣ ብዙሓት ሶማላውያን ሼር ክገብርዋ ርእየ ኣለኹ። ለንቀነ እንታይ እያ ትብል ዘላ? ኣፍ ደገ ባሕሪ ይኮነን ሕልሚ ናይዚኦም ሃገር እዚኣቶም። ምክንያቱ ካብ 99 ጀሚሩ መንግስቲ ኤርትራ ብፕሬዚደንት ናቶም ብንፁር ዓሰብ ፍሪ ፖርት እዩ፣ መሳዋ ፍሪ ፖርት እዩ። ኢትዮጵያ ጥራይ ዘይኮነስ ዝኾነ ኣካል ብናፃ ክጥቀመላ ከም ዝኽእል ፃውዒት ሂቡ ነይሩ እዩ። ስለ ዘይደልዮም፣ ስለዚ እዚኣቶም ምስታ ክብላ ዝፀንሐ መሬት እዮም ክወስዱ ክገብጡ ዝፍትኑ ዘለዉ። ኣኔክስ ክገብሩ፣ ወተሃደራዊ ምስፍሕፋሕ ንክገብሩ፣ ሃገር ንከስፋሕፍሑ ዝደልዩ ደኣ እምበር ኣፍ ደገ ባሕሪ ይኮነን ፀገሞም እናበሉ ነዛ ጥቕሲ ናይ ፕሬዚደንት ናይ ኢሳያስ እናምፁ ብተደጋጋሚ ከዝርዋ ቀንዮም ኣለዉ። ስለዚ እንታይ ዝብል ዘሎ? ድሓር ከኣ ኣፍ ደገ ባሕሪ ዘይብላ ሃገር ሃገሮም ጥራይ ኣይኮነትን ይብል ኣሎ። ኣብ ኡጋንዳ የቐንየ። ኡጋንዳ ንባዕሎም ኣፍ ደገ ባሕሪ የብሎምን። ስለዚ ስለምንታይ ንሳቶም ፍሉይነት ይህልዎም ንዝብል ኣርእስቲ ብተደጋጋሚ ኣብኣ ክዘራረቡ ቀንዮም ኣለዉ። ስለዚ ኣገይን እቲ ኩነታት ንስማዓዮ፣ ተመሊስና ክንሪኦ ኢና፣ ብኩሉ መንገዲ ክንሪኦ ክንፍትን ኢና። Non-Aligned Movement meeting. Uganda is a landlocked country. Rwanda, Somalia joined the East African Community. There are eight countries in East African Community. Somalia, Kenya, and Tanzania are coastal states. The rest are landlocked. And they don't have a problem. They are developing, they are progressing, and they have access to the sea. But they do not claim a piece of land from their neighbors. There are more than close to 50 countries, 46, 47 countries in the world who are landlocked, all of them, and who are progressing. They are there. So ኣፍ ደገ ባሕሪ ዘይብላ፣ ንኣብነት ኣብቲ ኢስት ኣፍሪካ ኮሚኒቲ ዝበሃል ሩዋንዳ፣ ብሩንዲ፣ ኡጋንዳ፣ ኣብኡ ዘለዋ ሃገራት ኣፍ ደገ ባሕሪ የብለንን። ብቁጠባ ድማ በዓል ሩዋንዳ ከምኡውን ኡጋንዳ ፅቡቕ ዝግስግሳ ዘለዋ እየን። ናይ ካልኦት መሬት ክጎብጣ ስለ ዝፍትና ወይ ዝደለያ ግን ኣይኮናን። ስለዚ እዚ ኣቢ ዝገብሮ ዘሎ ቅቡል ነጥቢ ይኮነ እናበለ ኣብ ቅድሚ ዓለም ብትኽክል የብሎ ኣሎ። እዚ ግን ንበይኑ ክኸውን ኣይክእልን እዩ። ናይ ሶማሊላንድ ኸ እንታይ ይብል እስከ ንስማዕ። Muse Bihi of Somaliland has reaffirmed his commitment to a naval peace agreement with Ethiopia. Addressing regional tensions surrounding the deal, Bihi emphasized Somaliland's right in forging partnerships and clarified that the intent is not to establish a new port for Ethiopia. Instead, the Berbera port will be utilized to enhance bilateral trade. So ፕሬዚደንት ናይ ሶማሊላንድ ድማ ኢንተርቪው ገይሩ ክትዘውር ቀንያ። እሳ እውን ንሱ ድማ እቲ ምስ ኢትዮጵያ ገይሮሞ ዘለዉ ስምምዕ ምሉእ ምሉእ ደገፍ ከም ዘለዎም፣ እንተኾነ ሓንቲ ዘረባ እውን ኣላ ብድሕሪ መጋረጃ ኣጋጢሙ ኢሎም ዘዝርዋ ዘለዉ። ንሳ ድማ ንሕና ምስ ኢትዮጵያ ንገብሮ ስምምዕ ክንቅፅሎ ኢና፣ እንተኾነ ኩሉ ስምምዕ ናትና ደሌጌሽን ናይ ኢትዮጵያ ወይ ከዓ ወኪል ናይ ኢትዮጵያ እውን ናብኡ ኣትዩ ነይሩ እዩ። እንድሕር ክቕፅል ኮይኑ ግን ንሳቶም ከ ንኢትዮጵያ እንታይ ይብልዋ ኣለዉ? ንሶማልያ ናፅነታ ክሳብ ሬኮግናይዝ ከም ናፃ ሃገር ክሳብ ዘይፈለጥኩማ ወደብ የለ፣ ኣፍ ደገ ባሕሪ የለ፣ ገለ ዝኾነ ኣይንህብን ኢና ኢሎም ኣለዉ። ስለዚ ኢትዮጵያ ኣብ መንጎ ተቐርቂሮም ከም ዘለዉ፣ ኣቢ ኣሕመድ ድማ ኣብዚ ቀረባ መዓልታት ብተደጋጋሚ ከም ዝዝረብ ዘሎ ብማይክ ሃመር ስፔሻል ኤንቮይ ወይ ከዓ ፍሉይ ወኪል ናይ ኣሜሪካ ኣብቲ ዞባ እዚ ዝኸዶ ዘሎ መንገዲ ክቕይር ከም ዘለዎን እዚ ታህዲድን ፈኸራን ሪቶሪክ ዝገብሮ ዘሎ ከቋርፆ ከም ዘለዎን ብግልፂ ከም ዝተነግሮን፣ እዚ ከዓ ብምንታይ ንሪኦ? ምምሕዳር ናቱ ወይ ካብቲ ኣማኻሪ ናይቲ ፕሬዚደንት ዳርጋ ኣብቲ ሚድያ እናወፀ ዝዛረብ ዘሎ ርድዋን ሑሴን እንታይ ኢሉ ነይሩ? ናይ ኣዕሩኽትናን ናይ መሓዙትናን ዘረባ ሰሚዕና ነቲ ዝግበር ዘሎ ኩነታት ዘሎ ናይ ሚድያ ካምፔይን ከነጉድሎ ወሲንና ኣለና። ብሓቂ ዘገርም፣ ልኡላውነት ናይ ካልኦት ሃገራት ክጥሕስ እየ ኢሉ ይፍክሩ ከም ዘይነበሩ፣ ኣቢ ኣፉ ካብ ዝሕዝ ነዊሕ ገይሩ ዘሎ። ብዛዕባ እዛ ውዑል እዚኣ ነዊሕ እዋን ኣይተዛረበን። ኣብቲ ናይ ናም ከይዱ ግን ነቲ ዝነበሮ መርገፂ ንፁር ጥራይ ዘይኮነስ መሊሱ ከም ዘሐየሎ ዝዝከር እዩ። ስለዚ ናይ መርገፂ ምቅያር ከም ዘይገበረ፣ ታህዲድ ናይ ሚድያ ግን ኣቋሪፁ ከም ዘሎ፣ ሕጂ እውን ብዙሕ ፀቕጢ ይወርዶም ከም ዘሎ እዩ ዝንገር። እስከ ኣብ ብካልእ መንገዲ እንታይ ዓይነት ፀቅጢ ካብ ካልኦት ሃገራት ክመፅእ ከም ዝኽእል እስከ ንስማዕ። ኣብዚ ብፍላይ ኣብዚ ናይ ኣልጀዚራ ዝገበሮ፣ ካልኣይ ድማ ነዚ ኣብዚ ኣብ ቱርኪ ናይ ቱርኪ ቻነል ዝተገበረ እስከ ንስማዕ። to gain international recognition. Under the new deal with Ethiopia, Somaliland would lease a 20-kilometer stretch of its coastline around the port of Berbera to Addis Ababa for commercial and military purposes. The Gulf of Aden and Red Sea, already plagued by tensions over Houthi attacks from Yemen and retaliatory strikes from the US and UK, could potentially get a lot more volatile. Your fellow at London School of Economics to the Red Sea via the port of Berbera. Did you see that coming? Well, good question, because I think it was quite a shock to many when this deal was made. And indeed, there had been talk by the president of Ethiopia, Prime Minister of Ethiopia, sorry, PM Abiy Ahmed, around the idea of Ethiopia having more access to the Red Sea, which it currently gets through Djibouti. However, this particular MOU with Somaliland was certainly a big shock and quite especially a shock to Somalia, who are obviously pretty perturbed by this MOU and development. So, Michael, Somaliland has reportedly given So እንታይ ትብል ፀኒሓ? እዚ ኩነታት እዚ ነቲ ዞባ እቲ ስምምዕ ኢትዮጵያ ምስ ሶማሊላንድ ጌራቶ ዘላ ምስቲ ኣብ ቀይሕ ባሕሪ ዝካየድ ዘሎ ኩነታት ኩሉ ኣብ ግምት ብምእታው ዝዓበየ ፀገም ክፈጥር ከም ዝኽእል ጥራይ ዘይኮነ ንሶማልያ ከም ዓቢ ሾክ እዩ። ምክንያቱ ካብ ትፅቢት ናይ ሶማልያ ወፃኢ እውን ስለ ዝኾነ ቅድሚ እዚ ውዑል ምግባሩ ፅንሕ ኢልና እውን ክንሪኦ ኢና። ቅድሚ እዚ ውዑል ምግባሩ ሓደ መዓልቲ ቅድሚኡ ዕለት 31 ዲሰምበር ኣብ ጅቡቲ መራሕ ናይ ጅቡቲ ናይ ሶማሊላንድ ከምኡ እውን ናይ ሶማልያ ተራኺቦም ከም ዝነበሩ ዝኾነ ሓበሬታ ድማ ከም ዘይተነግሮ ነቲ ፕሬዚደንት ናይ ሶማልያ ኣብ ኣልጀዚራ ገሊፁ ነይሩ። ስለዚ እዚ ኣዝዩ ሾክ ከም ዝገበሮምን ንብዙሓት ወገናት ድማ ዘገረመ ክስተት ከም ምዃኑ መጠን ዓብዪ ኣተኩሮ ክረክብ ከም ዝኽእል ዘሎ እዮም ዝነግሩ ዘለዉ። Access to Ethiopia in return for potentially recognizing the breakaway region. Is this viable? Well, there are issues in theory and in reality. In reality, Somaliland fought a war of independence in 1991 against Somalia and won fair and square. And at the moment, for the past 33 years, has its own government, does elections as a president, prints its own currency, and issues its own passports, acting really as a sovereign state, except for the fact that it's not recognized by the United Nations. So it sees itself fit to actually do with other international partners as it ብዓለም ለኻዊ ሕጊ ኸ እዚ ተገይሩ ዘሎ ንብዙሓት እኳ ዘሰሓብ እንተሎ ዝከኣል ድዩ ቅቡል ድዩ ኸ ንዝብል ሕቶ ክምልስ ከሎ ብቲዮርን ብተግባርን ብተግባር ክንሪኦ ከለና ሶማሊላንድ ን30 ገለን ዓመት ናፃ ኮይና ትነብር ዘላ ሃገር እያ። ናታ ሰራዊት፣ ናታ ፀጥታ፣ ናታ ፓስፖርት፣ ናታ ገንዘብ ዘለዋ እያ። ስለዚ ክትገብር ትኽእል እያ ክትብል ትኽእል ኢኻ። ብቲዮሪ ግን ኣካል ናይ ሶማልያ ስለ ዝኾነት እዚ ክግበር ዝኽእል ስምምዕ ምስ ሶማልያ ጥራይ ክግበር ዝኽእል ዘስምዕ ይዛረብ። The key question is, is Somalia prepared to grant Ethiopia access to a Red Sea port? That's the big question, really. If Somalia can do that, perhaps maybe Ethiopia wouldn't want to go to Somaliland. But then we'll have to see what Somalia says about that. So, Hannah, if Somaliland is recognized, let's say, by Addis Ababa, how will that play out and what kind of regional implications will have on the Horn of Africa and the vital shipping lanes? Well, I guess it's not the access to the port that is the biggest issue here. I think what the Somali government have said is that they would be, of course, willing to speak to Ethiopia on what they believe are equal terms, because those are two sovereign, recognized countries, not only by the UN, but also by the AU. Somaliland is not recognized by the African Union. If they had that discussion, a kind of mutually respected discussion around access to ports in Somalia. So ብሓፈሻ እቲ ዘረባ ዘሎ ኣብዚ ኩነታት እዚ ኢትዮጵያ ኣፍ ደገ ባሕሪ ሬድ ሲ እዮም ዝብልዎ። I don't know ስለምንታይ ሬድ ሲ ዝበሃል፣ I don't understand። Gulf of Aden እዩ ግን ብተደጋጋሚ ኣብቲ ሚድያ ወላ ኣብ ዓበይቲ ሚድያታት ሬድ ሲ፣ access to the Red Sea እዮም ዝብልዎ። ምናልባት መእትዎ ናብ ሬድ ሲ ስለዝኾነ ምስ ከምኡ ካልኩሌትድ ገይሮም ድዮም ዝብልዎ ኣይፈልጡን እዮም ክንብል እኳ ኣይንኽእልን ኢና። ብሓፈሻ ግን ኣፍ ደገ ባሕሪ ኣክሰስ ናይ ኢትዮጵያ ኣይኮነን እቲ ፀገም ዝኸውን ዘሎ፣ ብፍላይ ብዓይኒ ሶማልያ ክረአ ከሎ ኢላ። ኣፍ ደገ ባሕሪ ኣይኮነን እቲ ፀገም፣ ሓይሊ ባሕሪ ኣብኡ ምህናፅ፣ ነቲ መሬት ድማ ን50 ዓመት ናተይ እዩ ምባል፣ ንሱ እዩ እቲ ፀገም ዝኸውን ዘሎ። እዚ ኩነታት እዚ ድማ ብዓይኒ ሶማልያ፣ እስከ እቲ ፕሬዚደንት ነዛ ነጥቢ እዚኣ ብኸመይ መሊስዋ ነይራ ኣብ ኣልጀዚራ ነስማዕ። Discussion in Djibouti, and we have a very good ምስ በለት ኣብ ሓመድ በለየ፣ ሕጅስ ትብል ኣላ ሰመረይ ከጎይታ፣ ከተማታትኪ ሓድሲ፣ ዘርእኺ እውን ቀድሲ፣ ኣግማድኪ እውን ኣንውሒ፣ መታኽልኪ ጽንሒ። ኣኽራን እንተሰበሩ፣ ኮሮቢት ምን እንተሉ፣ ምሕረተይሲ ኣባኺ ኣይክሰብርን ኢሉ። ኣኽራን እንተሰበሩ፣ ህዝብኺ ብዕድመ ዘልመጸ፣ የለን ዝርእየኪ ገጹ እናጎምዘዘ። ክንደይ ተሓሊፉ ጽምዋ በረኻ፣ ተኣኪቡ ድምጹ እናስምዐ ፈኸራ። እምነት ይኹነኪ ሕሉፍ ዘሕለፈኪ፣ ክብሪ እባ ሃቢ ንእግዚኣብሔር ኣምላኽኪ። ዘመንኪ ዘመን እዩ ዘመን ካሕሳ ሕዝቢ፣ ጎይታ ክሕዝኪ ደራሪቡ ሕዝቢ። ኣበይ ምሃለኺ ከምቲ ዝጀመረ፣ ምረትካ ኣሚኑ ጽዋእኪ ጭረበ። ኤሪትራ፣ ኤሪትራ፣ ውጽኢኻ ካቡራ። ኤሪትራ፣ ኤሪትራ፣ ውጽኢኻ ካቡራ። ድምጻ በሪኻ ዝምረ ኩማራ። ሶ እዚኣ መዝሙር እያ መስለኒ፣ መዝሙር እያ ካብ ትኽክል ኣብ ትዊተር ክሓልፍ ከለኹ እየ ርእየያ። ነቲ ባህልታት ወሲዶም ንኤርትራ ንጽቡቓ ዝምነ መዝሙር ብምዝማሮም ኣነ ባይ ወገን ብጣዕሚ ጽቡቕ ኮይኑ ረኺበዮ። ንኩሉ ድማ ኩሉ እቲ ትገብሮ ስራሕ፣ መንፈሳዊ ይኹን ዓለማዊ፣ ነቲ ሃገር ከም ሃገር ንክቐውም ዝሕግዝ ክሳብ ዝኾነ ከም ጆርጆ ክሪኦ ከለኹ ጽቡቕ ነገር እዩ። ድሓርካ ሃገርና ሃገር ናይ ኣምላኽ ቦታ እዩ። ስለዚ ጽቡቕ ነገር ንሃገር እሞ ኸዓ በቲ ዘሎ ክብርታት ናይ ሃገር ጌርካ ምዝማር ጽቡቕ ኮይኑ ረኺበዮ። ክንቅጽል ኢና። ሕጂ ኣብዚኣ ንሪኣ፣ ኣብዚኣ ኢንተርቪው እዚኣ ቅድሚ እቲኣ ውዑል ዘጋጠመ ኩነታት፣ ዕለት 1 ወርሒ 1 2024 እዩ ተፈጺሙ እቲ ውዑል። ቅድሚኣ መዓልታት ዘጋጠመ ኩነታት ፕሬዚደንት ናይ ሶማሊላንድ፣ ናይ ሶማሊያ ክዛረብ ከሎ ስምዕዎ። An MOU was signed. On 27 December and 28 December, we were having a dialogue discussion in Djibouti, and we have a very good environment and very good discussion on us. And even when that conclusion was ended, Prime Minister Abiy appreciated and he said, "This is a good step taken towards the right direction." To me, he said to me. But the next day he signed that agreement. Yeah, so indeed. ሰሚዕኩሞ ዶ? ዕለት 27 28 ወርሒ 12 2023 ኣብ ጅቡቲ ተራኺብና። ኣነ ናይ ሶማሊላንድ፣ ከምኡ ድማ ብጅቡቲ ዝተገበረ ጽቡቕ ዝኾነ ምርድዳእ ስምምዕ ጌርና። ፕራይም ሚኒስተር ኣቢ እውን ደዊሉ ብጣዕሚ ጽቡቕን ከም ዝድግፎን ከም ዘተባብዖን ነጊሩና። ከብቅዕ ንጽባሒቱ ዕለት 1 ነዚ ውዑል እዚ ክፍርም ክኢሉ። እዚ ድማ እዩ ንሶማልያ ብጣዕሚ stabbing on the back ክብልዎ፣ ምሳኻ ሰናይ ጸኒሑ ብድሕሬኻ ዝወጋካ። I think እዚ እውን ምስቲ ኤርትራ ምስ ኢትዮጵያ ኮይኖም ኣብ ሰሜን ኣብ ዝዋግእሉ ዝነበሩ ብተደጋጋሚ ዝፈጸምዎ እዩ። ክሕደት፣ ጥልመት ኣብዛ ኢትዮጵያ ትበሃል መርሕነት ናይ ኢትዮጵያ ብተደጋጋሚ ዝረአ ኩነታት እዩ። I think ዝበዝሕ ህዝቢ ኤርትራ ክሰማማዕ ዝኽእል መስለኒ ምዚ። You were with the leaders of Somaliland 2, 3 days before that memorandum of understanding was signed. Are you saying then that they kept you in the dark about what they were about to do? Yes, they never mentioned. We have been discussing how to unite Somalia, not how to give part of Somalia to Ethiopia. No, this was not. So ክልቴኹም ናይ ሶማሊላንድን ንስኻን ተራኺብኩም ከለኹም እዚ ኩሉ ሓቢእልካ ነይርኩ፣ ዋላ ኢትዮጵያ ኩላቶም ሓቢኦምልካ ነይሮም ኢልዎ። እወ ብትኽክል ሓቢኦምለይ። ንሕና ንሰማማዓሉ ዝነበርና ከመይ ጌርና ንሶማልያ ሓንቲ ሃገር ንገብራ፣ ከመይ ጌርና ሓድነትና ንሕይል ክንሰማማዕ ቀኒና። ብድሕሪ መጋረጃ ግን ከመይ ጌርካ ንሶማልያ ትሰብራን ተፍርሳን እዩ ኮይኑ ዘሎ ይብል ኣሎ። Not the subject of discussion. The subject of discussion was the unity of Somalia, how we unite and how we address the grievances of the past and all this. That was the discussion. What are you asking Ethiopia to do, and what happens if Ethiopia goes through with this memorandum of understanding, this deal? Look, one thing is very clear. Ethiopia has no right to do that. Diplomatically, legally, it has no right to do that. But what if they do it? Well, that is another case. Let us hope that they will not do it. This is a piece of land that belongs to Somalia, and Somalia will never yield whatever pressure that comes on it. We will keep So ብንጹር ትርር ዝበለ ሕቶታት ሓቲትዎ። እቲ ሕቶታት ድማ ዝሓቶ ዘሎ ኢትዮጵያ ስቕ ኢላ ነዚ ትገብሮ ዘላ እንተቐጺላ እንታይ ክትገብሩ ኢኹም ኢልዎ። ሓደ ኢትዮጵያ I hope ኣይትገብሮ እንትኸውን፣ ምኽንያቱ ነዚ ክትገብሮ ሕጋዊ ይኹን ዲፕሎማስያዊ ዝኾነ ይኹን ዝድግፋ ሓይሊ የለን ወይ ከዓ ከምኡ ዓይነት ቅቡል ምኽንያት የብላን ይብል ኣሎ። እሞ ስቕ ኢላ እንተቐጺላ ከ ኢልዎ፣ እሱ ካልእ ሕቶ ኢልዎ። ስቕ ኢላ እንተቐጺላ ካልእ ኣርእስቲ እዩ። ስነ ኢሉ ምስ ናይ ግብፂ ዝተሓሓዝ ክዛረብ እዩ። So ብሓፈሻ ግን እዚ መሬት ናይ ሶማል እዩ፣ ኣብ ጉዳይ ናይ ሶማልያ ድማ ንኽትኣቱ ዝፍቀደላ ኩነታት የለን ይብል ኣሎ። እስከ ምዚኣ ተሓዝ ኣቢልና ኤርትራውያን ኣብዚ ኩነታት እዚኣ ኤርትራ፣ መንግስቲ ኤርትራ ብኸመይ መንገዲ እዩ ዝርእዮ ክምለሳ እዩ ነዛ ኣርእስቲ እዚኣ። መጀመርያ ጉዳይ ናይ ሶማልያ ከመይ ይመስል ብክልተ ዝተፈላለዩ ስኮላርስ ክንርእዮ ክንፍትን ኢና። ምኽንያቱ እዚ ዕምቆት ዘለዎ ሓበሬታ ኢና ንርኢ ዘለና። ላይክ ግበሩ፣ ሰፖርት ግበሩ። መጀመርያ እስከ ናይ ኤርትራ ስኮላርስ ወይ ከዓ ናይ ኤርትራውያን ክኢላታት ክዛረቡ ከለዉ ንስማዕ። ግዜ እዚኣ፣ እወ፣ ሕጂ ኣብ ብዙሕ ግዜ እዚኣ ጉዳይ እነልዕላ እንዲና፣ ምስ ሶማል፣ ኢቨን ምስ ሱዳን ዝገበሩልና ኣብ ግዜ ቃልሲ ዝብል፣ እሱ ሕጂ እቲ ሰንቲመንታል ቫልዩ ናይ ብሓቂ ጎድንኻ ጠጠው ዝብል ኣብቲ ጽንኩር ኩነታት ኩሉ ሳዕ ሃየር ቫልዩ ኣለዎ ኣብ ዝኾነ እንታይ ሽሙ። ግን ሓንቲ ዲተርሚነንት ዝኾነት ጉዳይ ኣብዚ ኩሉ ትሪኣ፣ እዚ እቲ መትከላዊ እምነት in terms of national policy, plus ከዓ in terms of our foreign policy ሓንቲ እያ። That's why ብዙሕ ግዜ መንግስቲ ኤርትራ ኣብቲ ዝምድናታቱ ዘይጋገ ትሪኦ። In principle ይኩሉ ነገር ዝገብሮ። ንኣብነት ሶማል ብናይ ወፃኢ ምትእትታው ከም ዝፈረሰት፣ ኣብ ሓደጋ ከም ዝወደቐት፣ እዚ ከዓ ልክዕ ኣይኮነን። ሶማላውያን ባዕላቶም internally ፕሮብሌም ተልይዎም ባዕላቶም ክፈትሑ፣ ፕሮብሌም ዘይብሎም እንተኮይኑ እዚ ካብ ደገ እንዳተጓተተ ዝመፅእ መዘዝ ከዓ ጠጠው ከብልሉ ዝኽእሉ ዓቕሚ ክድልቡ ከም ዝኽእሉ ክንገብር ኣለና። ሕጂ እዚኣ ንሶማል ጥራይ ክትመፅእ እያ ክትሪኣ ኢኻ። ኣብ ወላ ኣብ ካልእ ሃገር እውን እንድሕር ኮይኑ ኣብዘን ፋንዳሜንታልስ እዩ እቲ ዝምርኮስ። እቶም ደቂ ሃገር ኦር እቶም ህዝቢ ናይቲ ሃገር ኣብ ቅልውላው ዝኣቱ ዘሎ ናቶም ምርጫ ድዩ ኣብ ቅልውላው ኣትዮም፣ ብናቶም ኢንተርናል ፌልየር ድዩ ኣብ ቅልውላው ኣትዮም? ከምኡ እንድሕር ኮይኑ ባዕላቶም መፍትሒ ከም ዝረኽቡ ክንገብር ኣለና። ብመትከል እዚ ኢና ንኣምን። እንድሕር ባዕላቶም እንተዘይኮይኖም እቲ ሽግር ዘምፅኡ ከዓ እቶም ሽግር ሒዞምሎም ዝኣትዉ ዘለዉ ናይ ግዳም ሓይልታት ከዓ ነዚታት ከዓ ከቋርፅዎ ኣለዎም ብመትከልና። ንኣብነት ሕጂ ናይ ሩስያን ናይ ዩክሬን ዝነበረ ኩነታት፣ ኤርትራ ኣብቲ ፕሮፖዛል ሬዞሉሽን ናይ ኣሜሪካ ዘቕረብዎ ተቃዊማ፣ ጥውይ ኣቢሎም ንራሻ ስለ ዝደገፈ። So ብሓፈሻ ከም ትሪእዎ ዘለኹም እቲ ናይ ኤርትራ ኣካይዳ ኣብ ዝሓለፈ ዓመታት ብመትከል፣ in principle፣ ምስቲ መትከላት ናታ ዘይከይድ ዘበለ ትቃወሞ፣ ምስኡ ዝኸይድ ተኮይኑ ድማ ትድግፎ። ስለዚ ብመትከላዊ ስለ ዝኾነ ናብዝን ናብትን ዘይብል፣ ልክዕ ከምቲ ኣብ ዩክሬን ከምኡ እውን ኣብቲ ራሻ ከይዱ ከሎ እውን ብተደጋጋሚ ፕሬዚደንት ኢሳያስ ዝብሎ ዝነበረ እዩ። ንዩክሬን ንራሻ ስለ ንፈቱ ይኮና ናብ ጎኒ ራሻ ደው ኢልና፣ ብመትከል ከምኡ ስለ ዝኾነ እቲ ቅኑዕ ምስፍሕፋሕ ናይ ኔቶ ዘምፅኦ ዘሎ ኩነታት ስለ ዝኾነ ኢና ንራሻ ንድግፍ ኣለና ኢሉ ኣብ ቅድሚኦም ከምኡ ብሎም ነይሩ። ሕጂ እውን ኣብ ናይ ራሻ፣ ናይ ሶማልያ እውን ብመትከል ሶማልያ ጉዳያ ባዕላ ክትፈትሕ ኣለዋ፣ ሱዳን ጉዳያ ባዕላ ክትፈትሕ ክወሃባ ክኽእል ኣለዎ፣ ኢትዮጵያ ከምኡ። ስለዚ ኤርትራ ምትእትታው ኣይትድግፍን እያ ዝብል መትከል ስለ ዘለዎም ተመሳሳሊ መርገፂ። ግን ኣብ ትግራይ ለንቀነ ዝካየድ ዘሎ ኩነታት እውን ኣሎ፣ ክንሪኦ ኢና ብፖለቲካ እዚ ኩነታት ከመይ ክፀልወና ይኽእል። ኣብዚኣ እስከ ንመለስ፣ ንእሽተይ ካልእ እውን ኣለዉ። Somali speaking people inhabit the biggest Horn of Africa. ሕጂ ብዛዕባ ሓገዛት ናብ ግብፂ ይኹን ናብ ቱርኪ ይኹን ናብ ካልኦት ሓይልታት ንሓገዝ ዝምልከት ከ እንታይ ኢሉ ነይሩ? እስከ ንስማዕ። Of land that belongs to Somalia, and Somalia will never yield whatever pressure that comes on it. We will keep claiming our territory and we will take it back, whatever it is. So far, Ethiopians, they didn't come into Somalia yet, and we hope that they will not. If they come in, then that will be a problem at a different level. So ክሳብ ሕጂ ኢትዮጵያ ዘረባ እምበር ናብ ውሽጢ ሶማልያ ዝገበርዎ ነገር የለን። ኢትዮጵያ፣ ሶማልያ ድማ ኩሉ ዝከኣላ ክትገብር እያ ሃገራ ንምውሓስን ምክልኻልን ንብል ኣሎ። ስለዚ I hope ኢትዮጵያ ንዑ ጥሒሳ ኣይትገብርን ትኸውን። እንድሕሪ ነዚ ኩሉ ጥሒሶም ናብ መሬት ብሰራዊት ብገለ እንተመፂኦም ግን እቲ ፀገም ናብ ዝለዓለ ደረጃ ከይዱ ኣሎ ማለት እዩ። ድሕሪ እንታይ ክግበር ይኽእል? እስኪ ሕጂ ስምዕዎ፣ እታ ኔክስት ሕቶ ምስ ግብፂ ይኹን ምስ ካልኦት ሓይልታት ክመፅእ ዝኽእል ነገራት እዩ ክዛረብ። You traveled around the region recently. You went to Egypt on Sunday. You met with the Egyptian president, Mr. Al-Sisi. Now, he had very harsh words against Ethiopia, and he said they should not try us, meaning they shouldn't try Egypt, especially if they are challenging a brother, by which he meant Somalia. He hinted essentially that Egypt, or that's what it sounded like, that Egypt would be welcome, would be willing to come to Somalia's military aid. Did you discuss military action with the Egyptian president? Somalia is So እንታይ ኢልዎ መጀመርያ፣ ኣብ ግብፂ ከይድካ ነርካ፣ ፕሬዚደንት ኣልሲሲ ድማ ምሉእ ብምሉእ ከም ዝድግፈኩም፣ ዝኾነ ሓይሊ ድማ ናብ ሶማልያ ክመፅእ እንተዘይ ኮይኑ ናብ ሓዊ ህዝቢ ሶማልያ ንዝመፅእ ድማ ስጉምቲ ንሶማልያ ክድግፉ ከም ዝኽእሉ ብተሪር ቋንቋ፣ ሃርሽ ቋንቋታት ተጠቂሙ ነይሩ። ወታደራዊ ስምምዕ ተዘራረብኩም ኣሎ ድዩ? ዝኾነ ወታደራዊ ውዕላት ዝገበርኩም ኣሎ ድዩ? ወታደራት ናይ ግብፂ ክኣትዉ ድዮም ናብኡ እናበለ ኣትሪሩ ይሓቶ ኣሎ። እስካብ እዚኣ ስምዑ። Part of the Arab League, and in the Arab League, there is a chapter in the charter that says that the attack of one country is the attack of the rest of the countries in that organization. So Somalia does not need to have a deal with any Arab country because that is a mandate to each and every Arab country, number one. Number two, Somalia and Egypt has a history, collaboration of history for a long time. Even if before we become independent in 1956, when the Canal Suez War was there, Somalia as a people, they were supporting. So ብሓፈሻ እንታይ ይብላ ኣሎ? ክዛረብ ከሎ ፕሬዚደንት ናይ ግብፂ ንሕጂ ኩነታት ዘሎ ዘይኮነስ ሶማልያን ግብፅን ክልቲአን ሃገራት ኣካል ናይ ዓረብ ሊግ እየን፣ ሓድነት ናይ ሃገራት ዓረብ ማለት እዩ። ኣብኡ ድማ ሓደ ቻፕተር ኣሎ፣ ንሓንቲ ሃገር መጥቃዕቲ ናብ ኩለን መጥቃዕቲ ከም ምዃኑ፣ ኩለን ሃገራት ዓረብ ድማ ንክከላኸላን ንክሕግዛን ግዴታ ከም ዘለወን ዝገልፅ ኣሎ። ስለዚ ሶማልያ ድማ ኣካል ናይቲ ዓረብ ሊግ ስለ ዝኾነት ንዑ ጠቒሱ እዩ ዝዛረብ ነይሩ። ኪኑ ዝኸደ ድማ ምስ ግብፂ ኢቭን ቅድሚ ናፅነትና ንነዊሕ ዝኸደ ዝምድናን ምትሕብባርን ከም ዘለና ንዑ ከዘኻኽረካ ይፈቱ እናበለ ይዛረብ ኣሎ። ኣብቲ ወተሃደራዊ ግን ኣተኪሩ ንእሽተይ ክሓቶ እዩ። With Egypt. And then all the way, many times Somalia has got into difficult Egypt to support it. The support does not mean boots on the ground. Okay, that's my question, because I understand the history, but my question is, did you discuss potential military action? No, no, we have not discussed it, Egyptian military coming to Somalia. And we believe that the problem has not reached there yet. And that's why he's saying warning and all this, don't do it, please. Okay. This may sound like a naive question. So እንታይ ኢልዎ? ዝኾነ ናብ ወተሃደራዊ ዝበፅሐ ኩነታት ግን ኣይተዘራረብና። ምክንያቱ እቲ ኩነታት እውን ምስ ኢትዮጵያ ዘሎ ኩነታት እውን ናብ ወተሃደራዊ ጠለብ ዘብፅሕ ኩነታት ስለ ዘይበፅሐ ዘሎ፣ ግን that's why ድማ እቲ መልእኽቲ ናይ ኣልሲሲ ዝነበረ ፕሊስ ናብ ከምኡ ኣይትደፋፉና፣ ናብ ከምኡ ንኸይከይድ እዩ መጠንቀቕታ ዝህብ ነይሩ። ስለዚ ንኸምኡ ዝጠልብ ኩነታት ስለ ዘየለ ናብኡ ይበፃሕናን ክሳብ ሕጂ እቲ ኩነታት ግን ናብኡ ክበፅሕ ኣይንደልዮን ኢና እናበለ እዩ ዝዛረብ ዘሎ። እዚኣ ብወገን ግብፂ ክኸውን ከሎ፣ ግብፂ ኣትሪዮም ክዛረቡ ከለዉ፣ ብወገን ካልኦት ሓይልታት ከ እንታይ ክኸውን ይኽእል? ኣብ ካልእ እስከ ንስማዕ። ብወገን ቱርኪ፣ ቱርኪ ከ እንታይ ዓይነት ተራ ክትፃወት ትኽእል? ምክንያቱ ብፍላይ ቱርኪ እውን ዓቢ ረብሓ ዘለዋ እያ ኣብ ሶማልያ። ምስ ሶማልያ ድማ ናይ ነዊሕ ሽርክነት ኣለዎም። ኣብ ዝሓለፈ ዓመታት፣ ናይ ክልተ ሰለስተ ዓመት፣ ብሰንኪ እቲ ናይ UAE ምትእትታው ናይ ቱርኪ ኢድ ቁሩብ ሓፂሩ ቀንዩ ክኸውን ይኽእል እዩ። ግን ቱርኪ ኣብቲ ቦታ እቲ ዓቢ ፅልዋ ዘለዋ እያ። ቱርኪ ከ ብኸመይ ትርእዮ? እስከ ኣብ ካልእ ኢንተርቪው ዝተባህለ ንስማዕ። Africa, which is former president of Nigeria, Olusegun Obasanjo. So Obasanjo is currently working on the case on behalf of the African Union. So at the moment, it doesn't look like the African Union officially is prepared to actually assign any mediation role to any third party outside of the continent. So ብሓፈሻ ምናልባት ፕሬዚደንት ናይ ሶማልያ ናብ ቱርኪ ክኸይድ ኣይከይድን ኣይፍለጥን እዩ፣ ግን ልዑል ደለጌሽን ናቶም ብዙሕ ይዘራረቡ ከም ዘለዉ ይግለጽ እዩ። ስለዚ ቱርኪ ኢዳ ክትእቱ እያ ወይ ገለ ዝበሃል ክሳብ ሕጂ ዝተፈልጠ የለን፣ ኣብቲ ሽምግልና ማለት እዩ። ኣብዚ ከነስተውዕለሉ ዘለና ኣብይ ኣሕመድ ገለ ካብቲ ኣለኒ ዝብሎ ድሮንስ ካብ ቱርኪ ዝመፀ እዩ። ስለዚ ቱርኪ ዝለዓለ፣ ዋላ ንኣብይ ብዙሕ ድሮንስ ትሸጠሉ ዘላ እንተኾነት፣ ኣብ ሶማልያ ግን ብዙሕ ረብሓ እዩ ዘለዋ ምስቲ ናይ ባሕሪ ኣፍ ደገ ገለመለ ዘሎ ኩነታት ማለት እዩ። እዚ ከምዚ ኢሉ ከሎ ሕብረት ኣፍሪካ ይሽምግሎ ስለ ዘሎ እቲ ኩነታት ኣብዚ እዋን እዚ ቱርኪ ዝኾነ ይኹን ምትእትታው ክትገብር ኣይተራእየትን ኣላ ንዝብል ክልቲኦም እቶም ኤክስፐርትስ ኣብዚኣ ዝነበሩ እስከ ክዛረቡ ንስማዕ። ሽዑ ናብ ኤርትራ ክምለስ ኢና። So, Hannah, how would Ankara's unwavering support to Mogadishu impact its relations with Ethiopia and its economic and political interests in Eastern Africa moving forward if this issue is unresolved? Well, I should think for Turkey, of course, has played a number of roles in mediation globally, in different areas. We saw Turkey taking a big role in the Black Sea Grain Initiative, for example, most recently. And so that track record, of course, that helps to make the case. If there were a third party to be involved, perhaps it could be Turkey. At the same time, as a fellow colleague mentioned, it is important that this is an African-led process in the first place. We've also had IGAD speaking about how they could. They've also issued a statement as well, reiterating Somalia's sovereignty. And so I think there's considerable efforts to try to find a way through. And as I said, I think this is really a question of how can Ethiopia and Somalia really be brought together to find So ብሓፈሻ ቱርኪ እውን እንተኾነት ነቲ ኩነታት ተቐላጢፋ ኢዳ ክትእትወሉ ከም ዘይትደልን ሽምግልና ናይ ኣፍሪካ፣ ሕብረት ኣፍሪካ፣ በቲ ፍሉይ ወኪል ገይሮሞ ዘለዉ ኦባሳንጆ ናይጀርያ ፕሬዚደንት ዝነበረ፣ ብዙሕ ነቐፌታ እውን ዝወርዶ ዘሎ ኣብዚ እዋን እዚ፣ ብመንገዱ ገይራ ክትፍትን እያ። ስለዚ ነቲ ኩነታት ብቐረባ ከም ትዕዘቦ ዘላን ሽምግልና እውን ክትገብር ከም ትኽእል፣ ክትሽምግል ክትፍትን ከም ትኽእል፣ ምስ ክልቲአን እውን ፅቡቕ ዝምድና ክትገብር ከም ትደሊ፣ ረብሓታት ከም ዘለዋ፣ ስለዚ ነቲ ኩነታት ብቐረባ ትከታተሎ ዘላ ሃገር ከም ዝኾነት እውን ይንገር። ስለዚ እዚ ከምዚ ኢሉ ከሎ ሶማላውያን ነዚ ኩነታት ኣብ ኢትዮጵያ፣ ጉዳይ ናይ ሶማላውያን ክኢላታት እስከ ንስማዕ፣ ድሕሪኡ ናብ ናይ ኤርትራ ንሰግር ኢና። Somali speaking people inhabit the biggest Horn of Africa. When men speaks about Horn of Africa, the biggest part of Horn of Africa are Somali speaking areas. They live in Somali Republic. ህዝቢ ሶማል፣ ሶማል ዝዛረብ ህዝቢ ኣብ ቀርኒ ኣፍሪካ እቲ ዝዓበየ ቦታ ሒዙ ዘሎ ህዝቢ ሶማል ዝዛረብ ህዝቢ ይብል ኣሎ። እንታይ ማለት እዩ? And the biggest region in Ethiopia is the Somali region, geographically. They live in Kenya, in almost 40% of Kenya is inhabited by Somali speaking people. They live also in Djibouti. Therefore, living in a such vast area. ህዝቢ ሶማል ወይ ከዓ ሶማላዊ መበቆል ዘለዎ ህዝቢ እቲ ዝዓበየ ዞባ ወይ ኣውራጃ ናይ ኢትዮጵያ ክልል፣ ክልል ሶማሊ ብመሬት ተሪና ይብል ኣሎ። ዓበ ክፋል ናይ ኢትዮጵያ ናይ ሶማል ሪጅን እዩ። ኣብ ኬንያ ክሳብ 40% መሬት ሶማላውያን እዮም ዝቕመጥሉ ዘለዉ። ሶማልያ እታ ሃገር ኣላ፣ ኣብ ጅቡቲ ኣለዉ። ስለዚ ኣብ ቀርኒ ኣፍሪቃ ክንርኢ ከለና ህዝቢ ሶማል ወይ ሶማል መበቆል ዘለዎ ህዝቢ ኣዝዩ ብዙሕ ምዃኑ እዩ ዝነግር ዘሎ። And probably a good number of population. Why Somalis have to be NRO? Somalis, they could be a factor of peace in the region. And that potential we have to cultivate and explain to the Somalis. Don't look inward, look outside. You live in a vast area. And in economic sense, in a political sense, in social sense, much better for you to have a greater Horn of Africa. So, first of all, Somali እንታይ ይብላ ኣሎ? ብሓፈሻ ክንዛረብ ከለና ህዝቢ ሶማል ዓቢ ተራ ክፃወት ዘለዎ ኣብ ሰላምን ርግኣትን ናይቲ ዞባ፣ ኩሉ ግዜ ኣብ ውሽጥኻ ዘይኮነስ ነቲ ሙሉእ ዞባ እውን ዓቢ ፅልዋ ክንገብር ክንፍትን ኣለና። ኣብ ብዙሕ ቦታታት ዓቢ ቦታ ሒዝና ዘለና ህዝቢ ከም ምዃንና መጠን ኣብ ውሽጥና ጥራይ ዘይኮነስ ነቲ ዞባ ናይ ቀርኒ ኣፍሪካ ሰላም ኣብ ምምፃእ ዓቢ ኣበርክቶን ዓቢ እጃምን ክህልወና ዝግባእ ህዝቢ ኢና እናበለ ይዛረብ ኣሎ። ሕጂ መጀመርያ ብናይ ትግራይ ክንጅምር ናብ ናይ ኤርትራ ቅድሚ ምስጋርና እስከ ከም መሰጋገሪት ኣብዚኣ ሓንቲ፣ ኖ፣ ኖ፣ መጀመርያ እዚኣ እስከ ራይዋ። ቅድሚ ናብ ምኻድና ግን there are many, many things ኣብ ኢትዮጵያ ዘጋጥም ዘሎ ክንሪኦ ዘለና። ሓደ ካብኡ እስከዚ ብተደጋጋሚ ንኤርትራውያን ዝኸስዎ ዘለዉ ኩነታት ምንስማዕ ተገምጢለ ክንሪኦ ኢና ግን። ኩሉ ስራሕ ቅድሚ ናይ ተፈናቐልትና ናብ መረበቶም ምምላስ፣ ቅድሚ ናይ ጥሜትን ናይ ጥዕናን ሽግሮም ምፍታሕ ክመጽእ ይኽእልን ሕዚ እውን ዋላ ይደንጉ፣ ደንጉና እውን ተጀመርና ኩሎም ጭርሖታት ኣብ ዓለም መድረኽ ክስምዑ ፌደራል መንግስቲ ሓላፍነቱ ክዋፃእ፣ ንሕና እውን ብወገንና ኩሉ ዓይነት መንገዲ ተጠቒምና ስድራታትና፣ ኣሕዋትና፣ ኣሓትና ናብ መረበቶም ክምለሱ፣ ክሳብ ዝምለሱ ዝህሉ ግዜ ብጥሜትን ብስቓይን ዝነብርሉ ግዜ ከብቅዕ ኩሉ So ብሓፈሻ እንታይ ዝብል ዘሎ፣ ኣብዚ ሰላማዊ ሰልፊ ተኻይዱ ነይሩ። እቲ ሰላማዊ ሰልፊ ድማ ብብዙሕ ወገን ንብዙሕ ነጥብታት ክረአ ተጸኒሑ። ንሱ ድማ መጀመርያ ናብቲ ሰላማዊ ሰልፊ ነዚ ናይ ኢትዮጵያ ክንሪኦ እንዲና። ቅድሚኡ ግን ኣብቲ ሰላማዊ ሰልፊ ብዛዕባ ኤርትራ ተጠቒሶም ስለ ዘለዉ ነቲ ዝበሃል ዘሎ ኩነታት ክንሪኦ ክንፍትን ኢና። ኣብዚ ኣዲስ ስታንዳርድ ዝበሃል ኣሎ፣ መንግስቲ ኤርትራ እውን ተሪር ዝኾነ ነቐፌታ ጽሒፉ ነይሩ ኣንጻሩ ማለት እዩ። So ኣብዚ እንታይ ኢሎም ኣለዉ? እቲ ኣብ ሰላማዊ ሰልፊ ክካየድ ከሎ ብዙሕ ህዝቢ ብውሽጢ EDPs ማለት internally displaced ወይ ከዓ ውሽጢ ሃገር ኮይኑ ስደተኛ ኮይኑ ካብ ገዝኡ ርሒቑ ዘሎ ኩሉ እቲ ጸገም ኢትዮጵያ ዝፈጠሮን ፈደራል መንግስቲ ዝፈጠሮን ክነሱ ጠውዮም ጠዋውዮም እንታይ ይገብርዎ ኣለዉ? ናይ ኤርትራ ካብ ገለ ቦታታት ኤርትራ ስለ ዘይወፀት፣ ካብቲ ኤርትራ ሒዛቶ ዘላ ብሰንኪ ኤርትራ እቲ ስደተኛታት ኣብኡ ከም ዘበሉ ከጸግዕዎ ይፍትኑ ኣለዉ። ናይ ብሓቂ ዘሕፍር ናይዞም ህዝቢ እዚ። እቲ ዘሕዝን ክፋል ግን ምስ ኤርትራ ዘተሓዝ ጉዳይ የብሉን። እዚ ጉዳይ እዚ፣ እዚ ጉዳይ እዚ ናቶም ውሽጣዊ ጉዳይን ውሽጣዎም ጸገም ምዃኑ ምግንዛብ የድሊ። I think ካብ ዝተበገሰይ መንግስቲ ኤርትራ ተሪር ዝኾነ ግብረ መልሲ ሂቡ ነይሩ ለንቀነ። I think ኣብ ትዊተር ብተደጋጋሚ ነዚ መጽሔት እዚ ገሊጽዎ ነይሩ። ንሱ ድማ ንኤርትራ ምኽሳስ ዝጠፈሸ ግዜኡ ዝሓለፈ ሞዴል እዩ። ንኤርትራ ከተበላሹ ኢልካ ኤርትራ የላን እናበልካ ወይ ኤርትራ ካብ ግዝኣታት ናይ ኩስቶ ኣይወፀትን እናበልካ ምዝራብ ግዜኡ ዝሓለፈ ዝጠፈሸ መንገዲ ስለ ዝኾነ ነዚ ኣዲስ ስታንዳርድ ዝበሃል ዝብልዎ ዘለዉ የማነ ገብረ መስቀል ትርር ዝበለ ቋንቋ ተጠቂሙ ኮኒንዎ ነይሩ ጥራይ ዘይኮነሲ ዝጠፈሸ ሞዴል እዩ፣ ካልእ ኣገባብ ፈትኑ እናበለ ጠቒስዎም ነይሩ። ምክንያቱ እቲ ኩነታት has nothing to do ምስ ኤርትራ፣ ኤርትራ መሬት ወሲዳትሎም ከም ዘላ ወይ ኤርትራ ኣብዚ ኣብ ልኡላዊ መሬት ናይ ትግራይ ከም ዘላ ዝገልጽ ዝኾነ ጭብጢ ዘይብሉ ብተደጋጋሚ ናይ ውሽጣዊ ጸገም፣ ውሽጣዊ ምርግጋእ ምስኣን ናይ ኢትዮጵያ ዝፈጥሮ ዘሎ ጸገም ናብ ኤርትራ ክጠማዝዝዎ እዮም ዝፍትኑ ዘሎ። ብፍላይ እዚ ኣዲስ ስታንዳርድ ዝበሃል ብተደጋጋሚ ናብ ኤርትራ ዘተኮረ ነቲ ውሽጣዊ ጸገም ናይ ኢትዮጵያ ናብ ኤርትራ ከስግሮ እዩ ዝፍትን ዘሎ። እቲ ሓቂ ግን ከምኡ ኣይኮነን። ዋላ ውሽጣዊ ጉዳይ ናይ ትግራይ እውን እንተኾነ ብልሳን ህዝቢ ትግራይ ደይንሰምዖ። ገበነኛታት ናብ ፍርዲ እምበር ስልጣን ኣይግብኦምን። ስልጣን ኣይግብኦምን። ገበነኛታት ናብ ፍርዲ እምበር ስልጣን ኣይግብኦምን። ሰረቕቲ ረድኤት ናብ ፍርዲ ይቕረቡ። እዚኣ ቪድዮ ከዓ ኣብ ትዊተር እየ ረኪበያ። ንኤርትራውያን ኣዴታት እየን መስለኒ። ኣብ ምንታይ ኩነታት ከምኡ ኢለን ኣይፈለጥኩን። ብሓፈሻ ክምለሳ ኢና፣ ግን ከምዚ ጽቡቕ ናይ ኣዴታትና ክርኢ ከለኹ ሲ ኣብኡ ከለኻ ሼር ግበሮ ስለ ዝመጸኒ እየ ገይረልኩም። ናብታ ቀንዲ ኣገዳሲት ቪድዮ ናተይ ከመሊሰ ክርኢ ከለኹ ግን ኤርትራውያን ሳይክሊስትስ ወይ ከዓ ተቐዳደምቲ ብሽክሌታ መመሊሶም እና ተኾልዑን እና ንቕድሚት እናመፁን እናኹርዑናን ይኸዱ ኣለዉ። ብፍላይ ለንቀነ ድማ ቢንያም ኣብቶም ዝበለፁ ኣፍሪቃውያን፣ 100 ዝበለፁ ኣፍሪቃውያን ኣብ ዝብል መፅሄት ምሳቶም ክወፅእ ከም ዝኸኣለን፣ ብመንፅሩ ድማ ንእግረ መንገደይ ናይ ኩሎም ስእሊ ከምፅእ ስለ ዝደለኹ እየ። ስለዚ ቢንያም ካብቶም ዝበለፁ ናይ ኣፍሪቃ ፀለውቲ፣ ብደረጃ ኮንቲነንት ካብቶም ዝበለፁ ተባሂሉ ከም ዝወፀ ናብቲ መፅሄት፣ ምናልባት ኣብዚኣ ስእሊ እንተረኺብና ከርእየኩም እየ፣ እዚኣ እያ ነይራ። ስለዚ ኣብዚኣ ኒው ኣፍሪካን ወይ ከዓ on the face of እንታይ እዮም ኢሎም recognized 100 the most influential ቀንዲ ፀለውቲ ናይ ኣፍሪቃ ኣብ ዝብል ኣብቲ መፅሄት ቢንያም ግርማይ ከም ዝወፀን፣ እዚ ድማ ንኤርትራውያን ልዕሊ ማንም ተወዳደርቲ ኣፍ ደገ ክኸፍት ዝኽእል ብዙሕ ተስፋ ክህብ ዝኽእል ኩነታት ምዃኑ ገሊፆም ኣለዉ። እዚ ድማ ኤርትራውያን ብተደጋጋሚ ዝወፅዎ ዘለዉ ኩነታት እውን እዩ፣ ንዑ እዩ ዘጉልሕ እናበሉ ዝዛረቡ እውን ውሕዳት ኣይኮኑን። ስለዚ ኣገይን ኤርትራ ተስፋ ኣለዋ። ኣኽሊሉ ኣረፋይነ መወዳድርቲ ወዲ ጋንቱ ንቢንያም እውን ኣብታ ቀንዲ ዓባይ ጋንታ ኮይኑ ክስለፍ ከም ዝኾነ ዝገልፅ ሓበሬታ ሪና ነርና። ኣብ ዝሓለፈ ናትናኤል ኦልሬዲ ኣብ ናቱ ኣብ ሓደ ናይ መድረኽ ቮላታ ካልኣይ ከም ዝኣተወ፣ ቢንያም እውን ኣብቲ ውድድር ፅቡቕ ዝኾነ ደረጃታት ካልኣይ ከምኡውን ሳልሳይ ራብዓይ እናኣተወ ብሓፈሻ ኣብ GC ኣብቲ ጠቕላላ ከምኡውን ኣብቲ ናይ ቮላታ ኣብ ፅቡቕ ደረጃ ከም ዘሎ ኣብ ኣውስትራልያ ርኢና ኣለና። ኣማኑኤል ገብረእግዚኣብሄር ዝገብሮ ዝነበረ፣ መርሃዊ ቅዱስ ዝገብሮ ዘሎ፣ ካልኦት ኣትለታት ናትና ዝገብርዎ ዘለዉ፣ እቶም ንኣሽቱ ወለዶ ድማ ኣብ ካልኦት ክለባት እናኣተዉ ስቆ ስቆ እናበሉ ዝመፅዎ ዘለዉ ዘሐጉስን ዘሐብንን ምዃኑ ምግንዛብ የድሊ። ስለዚ እዚ ሓደ ካብቲ ዝያዳ ክድፋኣሉ ዘለዎ፣ ኩሉ ኤርትራዊ ድማ ብኩሉ ዝኽእሎ መንገዲ ከተባብዖም ይግባእ። ነዚኣ ክብል ይደሊ፣ ንእግረ መንገደይ ማለት እዩ። ነዚኣ ከይበልኳ ክሓልፍ ኣይደልን እየ። So next እስከ ኣብዚኣ ሓንቲ ቪድዮ ኣላ፣ ኩሉ ግዜ ዝገብራ፣ ኩሉ ሰብ ክሰምዓ ዘለዎ። ቅድሚ ናብኣ ምኻደይ ግን ሓንቲ ነይራ ናይ ኢትዮጵያ ሸር ገይረያ ነይረ። ኣዲስ ኣበባ ምናልባት ትኸዱ እንተለኹም ብዙሕ ፀገም፣ ብፍላይ ካብ ኣዲስ ኣበባ ወፃኢ ምኻድ ኣሸጋሪ እናኾነ ይመፅእ ከም ዘሎ ዝገልፅ ሓበሬታ ኣሎ። ስርቂ፣ ጅሆ ምሓዝ፣ ምጭዋይ እናገነነን እናኸበደን ይመፅእ ከም ዘሎ ኣብታ ዓዲ። ስለዚ ዝኾነ ሰብ ናብ ኢትዮጵያ ዝኸይድ ተሎ ጥንቃቐ ክገብር ከም ዘለዎ ብተደጋጋሚ ሓበሬታ ይወፅእ ኣሎ። እንተኾነ ኣብዚ እዋን እዚ ንኢትዮጵያ ዝኸይድ ምኽንያት ክህልዋ ኣይግባእን እንድዩ። ትኸይድ ተለኻ ግን ኣመና ጥንቃቐ ከም ዘድሊ ከም መተሓሳሰቢ ክገልፅ ይደሊ። ካልኦት እውን ኤርትራውያን ካብ ኢትዮጵያ ንክወፁ ብመንገዲ ሰምሰርቲ ልዑል ገንዘብ፣ ብዙሕ ገንዘብ ይሕተቱ ከም ዘለዉ ዝገልፅ ሓበሬታ እውን መፂኡ ነይሩ። ስለዚ ሓደራ ሓደራ እቶም ከምኡ ትገብሩ ዘለኹም ተጠንቀቑ፣ ጥንቃቐ ክትገብሩ፣ ንኣሕዋትኩም ምዝማት፣ ንኣሕዋትኩም ብርቱዕ ገንዘብ ከተኽፍል ምፍታን ፅቡቕ ግብሪ ኣይኮነን። ስለዚ ካብዚ እውን ክንቁጠብ ከተሓሳስብ ከም ዘለኒ ዝገልፅ ቪድዮ እውን መፂኡኒ ነይሩ። I think ሓንቲ ካብ ኢትዮጵያ ዝወፀት ሓበሬታ እውን ነዚኣ እውን ርእየ ነይረ። በጣም ቆንጆ ሰዎች፣ ዛሬ አንድ ችግር አለን። እዚኣ እንታይ እያ ትብል ዘላ? ብሓፈሻ ኣብ ሓንቲ ሆቴል እዮም። ኣብቲ ሆቴል ከላ ንሳ ምስ ወፀት ካብቲ ናታ ንብረት ከም ዝሰረቕዋን ብዙሕ ሽግር ከም ዘጋጠማን ፀገማት ከም ዘጋጠማን፣ ኣብ ኢትዮጵያ ኣብ ኣዲስ ኣበባ ካብ ሆቴል ክወፁ ዝጭወዩ ዘለዉ ሰባት፣ ካልእ ፀገም ዘጋጥሞም ዘሎ፣ ኣብ ሆቴል ዘጋጥሞም ዘሎ ሽግር ኣብዛ ቪድዮ እዚኣ እውን ብዙሕ ግዜ ክጠቕሱ ከለዉ ዋና ናይቲ ሆቴል ምስቲ ናይ ኦሮሚያ ክልል ምምሕዳር ርክብ ከም ዘለዎ እናበሉ ብዙሕ ፀገማት የጋጥም ከም ዘለዎ ነዚ ንክትፈልጡ ኢለ እየ ድማ ዘምፅኣልኩም ዘለኹ። I don't think ካብ ወፃኢ ንዓኻትኩም ከፍርህ ወይ ከርዕድ ዝኽእል መልእኽቲ ንምትሕልላፍ ኣይኮንኩን ዝገብሮ ዘለኹ። ስለዚ ኢትዮጵያ ትኸዱ ናይ ፀጥታ ፀገም ከም ዘሎ፣ ብዙሕ ምጭዋይን ምስራቕን ከም ዘሎ ንክትፈልጡ ኢለ። ብሓፈሻ ናይ ሎም ኣርእስቲ ግን ምስዚ ኩነታት ናትና ብምርኣይ በዚ ክውድእ እየ ዝደሊ። I hope እዞም ብሉፃት ኣትሌታት ናትና ኣብ ኩሉ መድረኽ ከኹርዑና እዛ ዓመት እዚኣ ክትጅምር ከላ ብፅቡቕ ተስፋ ጀሚሮም ኣለዉ። ናብ ፅቡቕ ንክኸዱ ድማ ደድሕሪኦም እናኸድና ሞራል ምሃብ፣ ምትብባዕ ናይ ኩልና ግደን ናይ ኩልና ስራሕን ክኸውን ይግባእ እናበልኩ፣ ከም ወትሩ ኣብዚ ቻነል ደገፍኩም ኣይተውሕዱ፣ ላይክ ግበሩ፣ ሰፖርት ግበሩ፣ ሓገዝኩም ኣይተውሕዱ እናበልኩ ክሰናበተኩም እየ። ደሓን ኩኑ እብለኩም። ተፅብቑ። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡ እውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዝሮ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much. ሕድሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ፈውሲ ዝዕቅኑ፣ ንኼላን ደጊፎም ንቑኑዕ ዘቕንኑ፣ ቀደም እዩ ዝፈልጦም ቆርበት ከይተኸድኑ። ንሪመይ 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 እንታይ ኢሉ፣ ንሪመይ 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 እንታይ ኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ ዝህዝቢ ሓንቲ እያ ቃሉ፣ ጽኑዕ ቃሉ ዘይቅየር ቃሉ።